بمنستر قدات وطاي أتو عثمان صالحن أمهاري بريزيدنت أتو يمانة قبرابن بايتو زوا ماكل حيال قطبا بلعل افراينت بزبل تيما ناي زق انا عمبل 16 سرعه اخيبو وصيتن نبرتي قاريبم አባላት ባይቶ አብዛሃቦ መብርሂ ካብ ህዝቢ ብዝተአከበ ርእቶታትን ለባዋታትን መሰረት ምስ ዝምልከቶም ፈጸምቲ አካላት ብምዝታይ ከከም ቀዳምነታቶምን ተግባራውነቶምን ንምርግጋጽ ብዕቱብ ክሰርሕ ከም ጸንሐ ገሊጾም ንሳቶም ማስዒቦም ባይቶ ኣብ መበል 16 ስሩዕ አኺቡ አልዒሉ ካብ ዘተየሎም ብዙሕ ጉዳያት ኣብ መናብሮ ህዝቢ ጸሎቱ ኮይኖም ካብ ጸንሑ መሰረታውያን ነገራት ከም ቀረብ ጸዓት ታሪፍ መጓዓዝያ ጽገና ጽርግያታት መስመራት ጽሩይ ማይን ረሳሕ ፈሰስትን ዳግማይ ዕደላ ጤሳን ምድልዳል መሬት ሕርሻን ከም ዝነበረ መንግስቲ ድማ ልዑል ጠመት ሂቡ መሰረታዊ ፍታሕ ንምምጻሕ ይሰርሕ ከም ዘሎ አብሪሆም ኣብ መወዳእታ አባላት ባይቶ አፍራይነት ክብን ምባል ተወጢኖም ዘለው ዓበይቲ መደባት ልምዓት በአድማዕነት ንምዕዋት ህዝቢ ብልዑል ስጋትን ተወፋይነትን ተሳትፎ ከዕዝዝ ዲሲፕሊን ስራሕ ንምሕያል ብሁደት ከዓይ ተሓታትነት ከዓቢ ንአፍራይነትን ሃገራውነትን መንእሰያት ተማሃሮን ዕታዊት ደቂ ኣንስትዮ ዝርከቦም 13540 ተፈተንቲ ይሳተፉ ኣለዉ ተፈተንቲ 10999 ካብ ቤት ትምህርቲ ዋርሳ ይከኣሉ 1849 ካብ ቤት ትምህርቲ ቴክኒክ ሕርሻ ንግድን 148 ድማ ካብ ኣብያተ ትምህርቲ ማሕበረ ኮማስ ኤርትራውያን ዩኒቨርሲቲ ጅዳን ሪያድን ኮይኖም እቶም ዝተረፉ 544 ዳግማይ ዝፍተኑ ዘለዉ ምዃኖም እቲ ዝበፅሓና ሓበሬታ ነፂሮም ኣብ ንኡዞባ ሓጋዝ ምስ ዝሓለፈ ትምህርቲ ብምንጽጻር ተሳታፍነት ተማሃሮ ኣብ ትምህርቲ ብ1.2 ሚእታዊት ከም ዝዓበየ ሓላፊ ትምህርቲ ኣብ ንኡዞባ መምህር ሳልሕ ኢብራሂም ሃቢሮም ኩነታት ትምህርቲ ኣብ ንኡዞባ ንምግምጋም ኣብ ዝተኻየደ ኣኼባ መምህር ሳልሕ ተሳትፎ ደቂ ኣንስትዮ ኣብ ትምህርቲ ዝምስገን ምዃኑ ጠቒሱ ብሰንኪ ረሒቕ ቦታን ኩነታትን መናብሮን ዝርአ ምኳርን ምቁራጽ ትምህርትን ንምግታእ መምሃራንን ወለድን ብውህደት ክሰርሑ ተላብዮም ኣብቲ ገምጋም ንኣገዳስነት መደብ ትምህርትን ዓበይቲ ዕድል ትምህርቲ ዝሓለፎም ቆልዑን ኣገልግሎት ምሸታዊ ትምህርትን ኣብ ዝብሉ ነጥብታት ዘተክካየድን ከሎ መደብ ትምህርትን ዓበይቲ ከምቲ ዝድለይ ስጉም ስለዘየለ ቆላሕታት ክወሃቡ መዘኻኸር ቀሪቦም ኣመሓዳሪት ንኡዞባ ሓጋዝ ወይዘሮ ኣምና ሓጂ ዑስማን ኣብ ዘስምዐቶ ቃል መምሃራን ኣርኣያ ሕብረተሰብ ስለዝኾኑ ምስ ኣመሓደርቲ ከባብን ብውህደት በላሕቲ ውፍያትን ተማሃሮ ንምፍራይ ክጽዕሩ ብምዝኻር ኣብ ገለ ከባቢታት ዘሎ ሕፅረታት ጸገማትን ብኣግኡ ንምፍታሕ መምሕዳር ንኡዞባ ሓያል ጻዕሪ የካየድ ከም ዘሎ አብሪሃም أمنو الزبا حجاز كمواله هتصانات كسب كلاي درجة 37 أبيات تمرتي أجلجلوت يهبا كم زلوا سنرات تمرتي نو الزبا يملكت أب نوزبا باتع عقباب مهارة قانقا إنجليزي كسلطنو تصنحو 34 نايما باتا ممهاران تمرقهم أجيتهم نبرتي ممحدار كبابي متكل أبيت نوزبا جيندا عب حرشان صريتن كبابن زتكورو وفراو نتفتات يسلاسلو اللوم نساتهم كبابيهم بصريت نمحازن بتانتو كاب بزم حلالف حمامات مكلخالن اب قصال السراح كم زركبو بمحبار زكايدو زلو نطفت وصيت يركبو كم زلو رديهم بزكازي استا 300